ሰላም ፈነወ ኤር ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሎሚ ሰሉስ 10 ሰነ ፍርቂ መዓልቲ ፈረቓ ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ። ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ብኣርእስተ ዜና ክፍልም። ኣብ ሱዳን ኤርትራውያን ነበርቲ ዞባ ከሰላ መበል 34 በዓል ናጽነት ኣብዒሎም። መደበር ፈልሲ ንኡስ ዞባ ጾሮና ኣብ ክራማት ንዝካየድ መደባት ምግራብ ዘድሊ ፈልስታት ኣዳልያ። ኣብ ባጽዕ ሃማማተኤ ኣብ ምሕያል ደቂ ኣንስትዮ ዘተኮረ ርክብ ወዲቡ። ቀዳማይ ሚኒስተር ካናዳ ማርክ ካርኒ ሃገሩ ኣብዚ ዓመት እዚ ንምክልኻል እትስልዖ ባጀት ከም እተዕብዮ ኣፍሊጡ። ወከልቲ ቻይናን ኣሜሪካን ካልኣይ ዙርያ ንግዳዊ ዝርርብ ኣብ ለንደን ብሪጣንያ ጀሚሮም። ሩስያን ዩክሬንን ምልውዋጥ ትሕቲ 25 ዓመት ዝዕድመኦም ምሩኻት ከም ዘካየዳ ኣፍሊጠን። ናብ ዝርዝራቱ ክንሰግር፣ ኣብ ሱዳን ኤርትራውያን ነበርቲ ዞባ ከሰላን ከባቢያን መበል 34 በዓል ናጽነት ጸንቢሎም። ካብቲ ቦታ ዝተላእከ ትሕዝቶ መልክዕ ዜናዊ ጸብጻብ ተወሃሂድሎ ዳናይት ገብረ ህይወት ከተቕርቦ እያ። ኤርትራውያን ነበርቲ ዞባ ከሰላ ናይ ሱዳን መስመርና ድርዕና ብዝብል ቴማ መበል 34 ዓመት በዓል ናጽነት ብልዑል ድምቀት ጸንቢሎም። ዋና ጸሓፊ ማሕበረኮም ኣቶ ሳሙኤል ጣህር ኣብ ዘስምዖ ቃል፣ ናጽነት ኤርትራ ከቢድ ዋጋ ዝተኸፍሎ ብምዃኑ፣ 24 ግንቦት ዕለት ኤርትራዊ ክብሪ ከም ዝኾነት፣ ስለዚ ድማ ኣብ ውሽጢ ሃገርን ወጻእን ብኽብ ዝበለ ስነ ስርዓት ከም እትጽንበል ብምጥቃስ፣ ኣብ ከሰላን ከባቢኣን ዝነብር ህዝብና ከም ኩሉ ዜጋ ኣብ ጥሙር ልምዓታዊ መደባት ሃገር ካብኡ ዝሕተት ኣበርክቶ ክገብር ድሉው ምህላው ገሊጹ። ኣቦ ወንበር ማሕበር ምሕዝነት ኤርትራን ሱዳንን ሃሽም ኣልፈኪ ብወገኑ፣ መበል 34 በዓል ናጽነት ምስ ህዝቢ ኤርትራን መሪሕነቱን ኣብ ኤርትራ ከም ዝጸንበልዎ ብምጥቃስ፣ ኤርትራ ኣብ ጸገም ሱዳንን ሱዳናውያንን ንዘርኣየቶ ኣብነታዊ፣ ሕውነታውን ሕልናውን ደገፍ ምስጋና ኣቕሪቡ። ኣብቲ ኣጋጣሚ ወኪል ኣመሓዳሪ ዞባ ከሰላ፣ ኣባላት ባይቶ፣ ዓበይቲ ዓዲ ከምኡ እውን ብርክት ዝበሉ ኤርትራውያንን ሱዳናውያንን ተረኺቦም ነይሮም። እዚ ከምዚ ኢሉ እንከሎ፣ ኣብ ከሰላን ከባቢኣን ዝርከባ ኣብያተ ትምህርቲ ማሕበረኮም ኤርትራውያን ከካይድኦ ዝቐነያ ትምህርታውን ስፖርታውን ውድድራት ንተዓወትቲ ሽልማት ብምዕዳል ከም እተዛዘመ ካብቲ ቦታ ዝበጽሓና ሓበሬታ ኣፍሊጡ። መደበር ፈልሲ ንኡስ ዞባ ጾሮና ዝመጽእ ክራማት ንዝካየድ ወፈራታት ምግራብ ዘድሊ ፈልስታት ከም ዘዳለወት ገሊጹ። ብመሰረት ሓበሬታ ወኪል በዓል ስልጣን ኣግራብን እንስሳ ዘገዳምን ወይዘሮ ሽዋ ይከኣሎ፣ እታ መደበር ፈልሲ ጠለባት ገረብቲ ብምምላእ ሎም ዓመት ንጥፈታት ከም ዝጀመረት ኮይና፣ ዛጊት ልዕሊ 48,000 ፈልስታት ኣዳልያ ኣላ። ቀንዲ ዕላማ ናይታ መደበር ፈልሲ መደባት ዳግመ ምግራብ ንምዕዋት፣ ከምኡውን ኣብ ደረጃ ምጽናት ዝርከብ ዓይነታት ኣግራብ ንምዕቃብን ንምትካእን ከም ዝኾነ እውን ሓቢራ። ዝበዝሕ ካብቲ ተዳልዩ ዘሎ ፈልስታት ምስቲ ከባቢ ዝሰማማዕ መበቆላዊ ከም ዝኾነ ብምግላጽ፣ ካብ መፋርቕ ወርሒ ሰነ ጀሚሩ ብውልቃውያን ገረብቲ፣ ተምሃሮ፣ ኣባላት ሓይልታት ምክልኻልን ካልኦት ኣካላትን ኣብ ቀላጥ ከባቢታት፣ ናይ እምነት ቦታታት፣ ከምኡውን ኣብ ኣብያተ ትምህርትን ትካላት መንግስትን ትካላትን ክትከል ምዃኑ ኣፍሊጣ። ኣብ መወዳእታ ወይዘሮ ሽዋ፣ ፈልሲ ገረብ ከምቲ ንምድላዉ ዝሓቶ ጻዕሪ ተተኺሉ ኣብቲ ዝድለ ደረጃ ንኽበጽሕ እውን ግቡእ ሓለዋን ክትትልን ስለ ዘድልዮ ምምሕዳራት ሓላፍነት ክወስዳ ኣዘኻኺራ። ጨንፈር ሃማማተኤ ዞባ ሰሜናዊ ቀይሕ ባሕሪ ኣብ ምሕያል ደቂ ኣንስትዮ ዘተኮረ ርክብ ምስ ዝተፈላለያ ትካላት ዝሰርሓ ደቂ ኣንስትዮ ወዲቡ። ኣብቲ ብ8 ሰነ ዝተኻየደ ኣኼባ፣ ካብ ማእከላይ ቤት ጽሕፈት ሃማማተኤ ወይዘሮ ሄለን መኸታ፣ ኣብ ዝተፈላለየ መድረኻት ታሪኽ ዓለምና ደቂ ኣንስትዮ መሰላተን ንምኽባር ዝሓለፈኦ ተመክሮታትን ዘካየድኦ ቃልስን ዝምልከት ብኣብነታት ዝተሰነየ ሰፊሕ መግለጺ ኣቕሪባ። ኣበርክቶ ደቂ ኣንስትዮ ኣብ ብረታዊ ተጋድሎ ህዝቢ ኤርትራ ካብ ኣህጉር ሓሊፉ ብደረጃ ዓለም ዝጥቀስ ኣብነት ናይ ግብራዊ ማዕርነት ምዃኑ ዝሓበረት ወይዘሮ ሄለን፣ ኣብዚ እዋን እዚ መንግስቲ ፈጢርዎ ንዘሎ ርሒብ ዕድላት ትምህርቲ ተጠቒመን፣ ይቕሬታ፣ ብኣካዳሚያዊ ሰጒመን ዘለዋ ደቂ ኣንስትዮ ነቲ ኣብ ቃልሲ ዝተቐስመ ተመክሮ ከም መንጠሪ ባይታ ተጠቒመን ኣብ ቦታ ስርሐን ኣድማዕትን ተወዳደርትን ክኾና ኣዘኻኺራ። ኣብ ጨንፈር ሃማማተኤ ዞባ ሰሜናዊ ቀይሕ ባሕሪ ሓላፊ ምክትታል ውዳቤታት ኣቶ ሳልሕ ናፍዕ ድማ ኣብ ምሕያል ደቂ ኣንስትዮ መንእሰያት ዘተኮረ ርክባትን ሰሚናራትን ምውዳብ ካብ ቀንዲ ውጥናት ማሕበር ከም ዝኾነ ብምሕባር፣ ነቲ ኣብ ደቂ ኣንስትዮ ኣተኪሩ ዝውደብ ርክባት ንምሕያል ተሳትፎን ሃናጺ ርእይቶታትን ናይ መንእሰያት ደቂ ኣንስትዮ ከም ዝሓትት ኣረዲኡ። ኣብ መወዳእታ ተሳተፍቲ ተመሳሳሊ ርክባት ምስ መንእሰያት ደቂ ኣንስትዮ ክድፍኣሉ፣ ከምኡውን ኣብ ቦታ ስርሐን ኣብነታውያን ዝኾና ደቂ ኣንስትዮ ተመክሮታተን ዘካፍላሉ ባይታ ክፍጠር ዝብልን ካልእን ርእይቶታትን ለበዋታትን ኣቕሪቦም። ኣብ ንኡስ ዞባ ዓዲ ቀይሕ ህዝቢ ሰራሕተኛታት መንግስትን ምኽንያት 20 ሰነ ኣብ መቓብር ሓርበኛታት ማእቶታዊ ንጥፈታት ኣካይዶም። ኣብዚ ብ5 ሰነ ዝተኻየደ ማእቶታዊ ስራሕ ዝተሳተፈ ልዕሊ 400 ጉልበት ኣብቲ ቦታ ንዝርከብ ኣግራብ ከም ዘስተዩን ከም ዝጸንጸሉን ኣወሃሃድቲ ናይቲ መደብ ገሊጾም። እዚ ከምዚ ኢሉ እንከሎ፣ ብ9 ሰነ እውን ኣብ ሰለስተ ምምሕዳራት ከባቢ ማለት ዑናቡር፣ ሃዳሙን ሕሽመለን ልዕሊ 600 ህዝቢ ተሳታፎ ወፍሪ ጽሬት ከም እተኻየደ ወኪል ኤሪና ሓቢሩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ዜና ወጻኢ ክንሰግር፣ ቀዳማይ ሚኒስተር ካናዳ ማርክ ካርኒ ሃገሩ ኣብዚ ዓመት እዚ ንምክልኻል እትስልዖ ባጀት ከም እተዕብዮ ኣፍሊጡ። ቀዳማይ ሚኒስተር ካርኒ ኣብ ዝሃቦ ጋዜጣዊ መግለጺ፣ ወጻኢታት ምክልኻል ሃገሩ ን2025 26 ልዕሊ 6 ቢልዮን ዶላር ማለት 2 ሚእታዊት ካብ ጃምላ ሃገራዊ እቶት ከም ዝኸውን ገሊጹ። እቲ ባጀት ንሰራዊት ካናዳ ዝወሃብ ክፍሊት ንምምሕያሽ ከምኡውን ኢንዱስትሪያዊ ዓቕሚ ምክልኻል ምድልዳል ከም ዝውዕል ብምሕባር፣ ዕድጊ ሓደስቲ ነፈርቲ፣ ድሩዓት መካይን፣ ተተኮስትን ካልእ ዝተፈላለየ ኣጽዋርን ከም ዘጠቓልል እቲ ቀዳማይ ሚኒስተር ብተወሳኺ ሓቢሩ። መንግስቲ ካናዳ ነዚ ስጉምቲ ዝወስድ ዘሎ፣ ሃገሩ ንምክልኻል እትገብሮ ወጻኢታት ከተዕብዮ ካብ ሓያሎ ኣባል ሃገራት ኪዳን ሰሜን ኣትላንቲክ ኔቶ ልዑል ጸቕጢ ኣብ ዘጋጥማ ዘሎ እዋን እዩ። ካናዳ ኣብ ዝሓለፈ ዓመት ኣስታት 1.45 ሚእታዊት ካብ ጃምላ ሃገራዊ እቶታ ንምክልኻል ከም ዝሰልዐት ዓመታዊ ጸብጻብ ኔቶ ይሕብር። መራሒት ናይቲ ኪዳን ዝኾነት ኣሜሪካ፣ ኣባላት ዝስልዖ ባጀት ናብ 2 ሚእታዊት ክብ ከብላ ተደጋጋሚ ጻውዒት ክተቕርብ ምጽንሓ ይፍለጥ። ወከልቲ ቻይናን ኣሜሪካን ትማሊ 9 ሰነ ካልኣይ ዙርያ ንግዳዊ ዝርርብ ኣብ ለንደን ብሪጣንያ ጀሚሮም። ብምኽትል ቀዳማይ ሚኒስተር ሄ ሊንፈንግ ዝምራሕ ልኡኽ ቻይና ምስ ቀዳማይ ሚኒስተር ንግዲ ኣሜሪካ ሃዋርድ ሉቲንክ፣ ጸሓፊ ግምጃ ስኮት ቤስተንን ወኪል ንግዲ ጄምስ ግሪንን ከም እተዘራረቡ እዩ ዝጋዋሕ ዘሎ። ምድራት ሰደድ ናይቲ ንዘመናዊ ቴክኖሎጂ ወሳኒ ዝኾነ ብርቂ ማዕድናት ቻይና፣ ከምኡውን ንኤሌክትሮኒካዊ መሳርሒታት ናይ ዘገልግል ፍርያት ኣሜሪካ ዝኾነ ቺፕስ ዝዓበየ ኣጀንዳ ናይቲ ርክብ ክኸውን ትጽቢት ይግበር። እቲ ሎሚ 10 ሰነ ንኻልኣይ መዓልቲ ዝቐጽል ዘሎ ዝርርብ፣ ዘሎ ፍልልያት ንምውጋድ ሱር በተኻዊ ለውጢ ከምጽእ ዝኽእል እኳ እንተዘይኮነ፣ ኣብ መንጎ ክልቲኤን ሃገራት ተፈጢሩ ንዘሎ ንግዳዊ ምትፍናን ከህድኦ ከም ዝኽእል ግና ይእመት። ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ቻይና ሺ ጂንፒንግን ኣብ ዝሓለፈ ሰሙን ኣብ ዘካየድዎ ናይ ቴሌፎን ዝርርብ፣ ዛሕቲሉ ዝጸንሐ ንግዳዊ ዝርርብ ክቕጽል ከም እተረዳድኡ ዝፍለጥ እዩ። ቻይናን ኣሜሪካን ብ12 ግንቦት ኣብ ጀኔቫ ኣብ ዘካየድኦ ንግዳዊ ዝርርብ፣ ኣብ ልዕሊ እታው ፍርያት ወሲነንኦ ዝጸንሓ ተወሳኺ ቀረጽ ን90 መዓልታት ክውንዝፍኦ ከም እተሰማምዓ ዝዝከር እዩ። ይኹን እምበር፣ ክልቲኤን ሃገራት ብምጥሓስ እቲ ስምምዕ ንሓድሕደን ክወቓቐሳ ጸኒሐን ኣለዋ። ኣብ መንጎ ክልቲኤን ሃገራት ተኸሲቱ ዘሎ ንግዳዊ ዘይምቅዳው ንካልኦት ሃገራት ብኣሉታ ይጸሉ ከም ዘሎ ጸብጻባት የረድኡ። ሩስያን ዩክሬንን ምልውዋጥ ትሕቲ 25 ዓመት ዝዕድሚኦም ምሩኻት ከም ዘካየዳ ሚኒስትሪ ምክልኻል ሩስያ ኣብ ዘውጽኦ መግለጺ ኣፍሊጡ። እዚ ምልውዋጥ ምሩኻት ውጽኢት ናይቲ ኣብ መንጎ ክልቲኤን ሃገራት ብ2 ሰነ ኣብ ከተማ ኢስታንቡል ቱርኪ ዝተበጽሐ ስምምዕ ከም ዝኾነ እዩ ዝግለጽ ዘሎ። ሚኒስትሪ ምክልኻል ሩስያ ክንደይ ምሩኻት ከም እተፈትሑ እኳ እንተዘይገለጸ፣ ክልቲኦም ወገናት ተመሳሳሊ ቁጽሪ ምሩኻት ከም እተለዋወጡ ግና ተሓቢሩ። ምሩኻት ሩስያ ኣብዚ እዋን እዚ ኣብ ቤላሩስ ኣድላይ ሕክምናዊ ሓገዝ ይረኽቡ ከም ዘለዉ፣ ኣብ ቀረባ እዋን ድማ ናብ ሃገሮም ከም ዝኣትዉ እውን ተፈሊጡ። ፕሬዚደንት ዩክሬን ቮሎዲሚር ዘለንስኪ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ እቲ ተጀሚሩ ዘሎ ምልውዋጥ ምሩኻት ኣብ ዝቕጽል መዓልታት ብዝተፈላለዩ ደረጃታት ከም ዝቕጽል ኣሚቱ። ሩስያን ዩክሬንን ኣብ ዝሓለፈ ሰሙን ኣብ ከተማ ኢስታንቡል ቱርኪ ኣብ ዘካየድኦ ካልኣይ ዙርያ ቀጥታዊ ዝርርብ ብኸቢድ ዝቖሰሉ ከምኡውን ትሕቲ 25 ዓመት ዝዕድመኦም ኩሎም ምሩኻት ክለዋወጣ ከም እተሰማምዓ ዝዝከር እዩ። ቀዳማይ ሚኒስተር ጃፓን ሽጌሩ ኢሺባ ሓድሽ ፕሬዚደንት ደቡብ ኮርያ ሊ ጃይ ማዩንግን ትማሊ 9 ሰነ ኣብ ዘካየድዎ ናይ ቴሌፎን ርክብ ድልዱል ርጉእን ክልተኣዊ ዝምድና ንምምዕባል ተሰማሚዖም። ኣብቲ 25 ደቓይቕ ዝተኻየደ ዝርርብ ክልቲኦም መራሕቲ ኣብ ጉዳይ ሰሜን ኮርያ ብውህደት ክሰርሑ ከም እተዘረዳድኡ እዩ ዝሕበር ዘሎ። ብዘይካዚ ምስ መሻርኽቶም ዝኾነት ኣሜሪካ ስሉሳዊ ምትሕብባር ምድንፋዕ ኣገዳሲ ምዃኑ ኣረጋጊጾም። መሰረት ሓበሬታ ቤት ጽሕፈት ፕሬዚደንት ደቡብ ኮርያ ክልቲኦም ፕሬዚደንታት ዝተፈላለየ ጂኦፖለቲካዊ ብድሆታት ሓበራዊ ግብረ መልሲ ንምሃብ ቃል ኣትዮም። ዝምድናታት ዝያዳ ንምምዕባል ብኣካል ክራኸቡ ከም እተሰማምዑ እውን ኣፈኛ ፕሬዚደንት ጃፓን ኣረዲኡ። ኣብ ዝሓለፈ ሰሙን ዝተመርጸ ፕሬዚደንት ደቡብ ኮርያ ሊ ጃይ ማዩንግ ኣብ መንጎ ደቡብ ኮርያ፣ ጃፓንን ኣሜሪካን ዝግበር ጸጥታዊ ምትሕብባር ብዝሓየለ ክቕጽል ምዃኑ ሓቢሩ ኣሎ። ኣብ እስጳኛ ንህላወ ግዳማዊ ማዓስከራት ብቐንዱ ድማ ናይ ኔቶ ዝቃወም ሰፊሕ ሰላማዊ ሰልፊ ብ8 ሰነ ተኻይዱ። ሰልፈኛታት ኣብ ቀንዲ ጎደናታት ከተማ ማድሪድ ብምውጻእ ህላወ ማዓስከራት ኔቶ ኣብ መሬቶም ጠንቂ ጸጥታዊ ጸገማት ይኸውን ከም ዘሎ ብምውቃስ ክወጽእ ጸዊዖም። ብዘይካዚ እቶም ሰልፈኛታት መንግስቲ ብድፊት ኔቶ ወታደራዊ ባጀት ንምውሳኽ ንዘካይዶ ዘሎ ንጥፈታት ብትሪ ከም ዝቃወምዎ ኣነጺሮም። ምንቅስቓሳት ኔቶ ንኲናት ከም ዝደፋፍእ ብምጥቃስ ከኣ ሃገሮም ካብቲ ወታደራዊ ኪዳን ክትስሕብ ተማሕጺኖም። ኣብ ስጳኛ ኣብ ዝሓለፈ ወርሒ መጋቢት እውን ንህላወ ማዓስከራት ኔቶ ዝቃወም ሰልፍታት ተኻይዱ ምንባሩ ዝፍለጥ እዩ። ኪዳን ሰሜን ኣትላንቲክ ኔቶ ኣባል ሃገራት ወታደራዊ ዓቕመን ንምድንፋዕ ወታደራዊ ባጀት ከዛይዳ ጸቕጢ ይገብር ከም ዘሎ ዝፍለጥ እዩ። ተወሳኺ ባጀት ክስልዓ ልዕሊ ዓቕመን ምዃኑ ዝጠቐሳ ብርክት ዝበላ ኣባላት ግና ነቲ ጻውዒት ክነጽግኦ ጸኒሐን ኣለዋ። ኔቶ ቀንዲ ጠንቂ ናይቲ ኣብ ምብራቕ ኤውሮጳ ተኸሲቱ ዘሎ ጸጥታዊ ቅልውላው ምዃኑ እዩ ዝግለጽ። ሳልሳይ ኣህጉራዊ ዋዕላ ዕቃበ ውቅያኖሳት ትማሊ 9 ሰነ ኣብ ፈረንሳዊት ከተማ ኒስ ተኸፊቱ። ኣብዚ ክሳብ 13 ሰነ ዝቕጽል ዋዕላ ሃገራት ንዕቃበ ውቅያኖሳት ብዝምልከት ኣቐዲሙ ንዝተበጽሐ ስምምዕ ከጽድቓ ትጽቢት ይግበር። እቲ ስምምዕ ስነ ህይወታዊ ብዙሕነት ንምዕቃብ ብውሕዱ 30 ሚእታዊት ክፋል ውቅያኖሳት ንምሕዛእ ዝዓለመ እዩ። ይኹን እምበር ኣብዚ ክሳብ 2030 ክትግበር ተኣሚቱ ዘሎ ስምምዕ ከቲመን ዘለዋ ሃገራት ሒደት ብምዃነን ክሰምር ዘሎ ተኽእሎ ጸቢብ ምዃኑ ይሕበር። ኣብዚ እዋን እዚ 8 ሚእታዊት ክፋል ውቅያኖሳት ዓለምና ጥራይ ሕዙእ ከም ዘሎ ጸብጻባት ኣከባቢ ይጠቕሱ። ብከላ ሞያዊ ኣካላት ንስነ ህይወታዊ ብዙሕነት ኣብ ሓደጋ የእትዎ ከም ዘሎ ይሕበር። ኣብ ዝሓለፈ ሓሙሽተ ኣዋርሕ መጠን ንግዳዊ ምልውዋጥ ህዝባዊት ሪፓብሊክ ቻይና ምስ ተመሳሳሊ ኣዋርሕ ናይ ዝሓለፈ ዓመት ክነጻጸር እንከሎ 2.5 ሚእታዊት ከም ዝወሰኸ ስታቲስቲካዊ ጸብጻባት ሓቢሮም። ቻይና ካብ ወርሒ ጥሪ ክሳብ ግንቦት 2.5 ትሪልዮን ዶላር ዝግመት ንግዳዊ ምልውዋጥ ከም ዘካየደት እዮም እቶም ጸብጻባት ኣነጺሮም። ኣብዚ ዝተጠቕሰ ኣዋርሕ መጠን ሰደድ ናብ 7.2 ሚእታዊት ክብ ከም ዝበለን መጠን እታዊ ድማ ናብ 3.8 ሚእታዊት ከም ዝወረደን ዝጠቐሱ እቶም ጸብጻባት ዘቤታዊ ፍርያት ከም ዝሰፍሐ ኣረዲኦም። ዝዓበየ ክፋልቲ ንግዳዊ ምልውዋጥ ብባጤራ ቻይና ማለት ዩዋን ከም እተኻየደ እዩ ዝግለጽ ዘሎ። ኣብዚ ዓመት እዚ ቁጠባ ቻይና ብኣስታት 5 ሚእታዊት ክዓቢ ከም ዝኽእል እዩ ዝእመት። ክቡራትን ክቡራንን ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብ ሱዳን ኤርትራውያን ነበርቲ ዞባ ከሰላ ብ34 በዓል ናጽነት ኣብዒሎም። መደበር ፈልሲ ንኡስ ዞባ ጾሮና ኣብ ክራማት ንዝካየድ መደባት ምግራብ ዘድሊ ፈልስታት ኣዳልያ። ኣብ ባጽዕ ሃማመተኤ ኣብ ምሕያል ደቂ ኣንስትዮ ዘተኮረ ርክብ ወዲቡ። ቀዳማይ ሚኒስተር ካናዳ ማርክ ካርኒ ሃገሩ ኣብዚ ዓመት እዚ ንምክልኻል እትስልዖ ባጀት ከም እተዕብዮ ኣፍሊጡ። ወከልቲ ቻይናን ኣሜሪካን ካልኣይ ዙርያ ንግዳዊ ዝርርብ ኣብ ለንደን ብሪጣንያ ጀሚሮም። ሩስያን ዩክሬንን ምልውዋጥ ትሕቲ 25 ዓመት ዝዕድሚኦም ምሩኻት ከም ዘካየዳ ኣፍሊጠን። ንምክትታልኩም ነመስግን። ምስ ትሩፍ መደባት ኤር ቲቪ ክሓድገኩም ብወገነይ።